إذاعة إرنا الدولية صوت أريتري مستقل. راديو إرنا ناتا دمسي إرتراويان. أمريكا نيرترا كام مزقب أنصار شبرا أبزقبر كالسي زي تحوابر هجرات سريزاتا. فرنسا نفولي أهدو كوماندو إثيوبيا وتهدراو سلطان هيبا. كينيان جيبوتن 59 مليون دولار سجمته بروجكت مزرقح تحت بحري فايبر يشارخا. أرسات زيناك تكتاتلو تسنحكم كورات سمعتنا. زرزر يقتصل. أمريكا نيرترا كام مزقب نايتي أنصار قبرش برابز كير كالسي زي تحوابر هجرات كم سرزتا أسوشيتد برس حبيرو. الهاجر نيرترا كابزي مزقب زي تسرزازلا دحرتي مس منقسات إثيوبيا سومالين جيبوتن زي جمرت تركبيو. أبتو مزقب مس إيرترا بحبار سفيران زتصنح هجرات إيران سمين كوريا سوريان فنزويلانين نلعل عسر عامتات تنتسيلات زتصنحت إيرترا مس إثيوبيا سومالين جيبوتن دحرت جمرت تركبات قبل عليان تشعت عامتات صنيعو زنبر اقدا بايتو تحورات هجرات ون أمودا توارح نايز حلف عامت كمسل على اللي ذكر فرنسا نفولي أهدو كوماندو إثيوبيا وتهدراو سلطانا كم ذهبت إمباسي فرنسا أب أديس أبابا فليتو. اتي زحلف سمون أب دبر زيتي وي بيشفتو تستخايدة نايستات حد سمون فولي وتهدراو سلطانا كام نفرتي زليل كام مرادن متقعن سلطي زتقلليو. نتو تهدراو سلطانا ذهبو حيلتات فرنسا أب جبوتي عسكيرو كاب زركب سراويت فرنسا مخانم مجلس إمباسي فرنسا يملكت. فرنسا إثيوبيا حيل بحري كتانصلا أبسم معبسي حين كم زلوا يفلت. حيل بحري أبي كم زلكم بوقع كوانتا زي تقلصة بريزيدنت جيبوتي مسناي فرنسا مسيحيت جان أفريقيا بزكايلو كلمتي أغنى أباتع مخاني تقيسو. فرنسا إثيوبيا مهنات المحيالن حيل أيرن كالو وتهدراوي أهدو تاتون زتفلا ليس معاد كم زغتما وتهدراويان منجسات يحبرو. كينيان جيبوتن 59 مليون دولار سجمته ناي تحت بحري جحجي وي فايبر نمزرقح بشركنات نمسرح تسوامعن. كينيا بزوصاتو مجلس مسارات اتي مس جيبوتي تبصح زلو ناي تحت بحري فايبر ناي مزرقح بروجكت ابو حس مسغار حبريتان موبايل ديجيتال قطبان اقداس اجام كهلو. كينيا بزوصاتو مجلس مسارات اتي مس جيبوتي تبصح زلو ناي تحت بحر ابو حس مسغار حبريتان معباي ديجيتال قطبان اقداس اجام كهلويو. بتحت مايك بحري زحلف ناي فايبر مسمرات ابتي زوبا سلوت اقلقلوت انترنت نمتتساو حقاز مخانو كزربولو تصنيحيو. انتقونا حقرات تزوبا اب انترنتن مسغار حبريتان بزلوان سقات قلطف وحزي انترنت نمركاب زحقز اقلقلوت فايبر قولحتاق قبرالو يترأيان. كابتن زعبي قطبا زلوان هاجرات مورق أفريقيا زخونت كينيا مزرقح فايبر كدف قالو ترألا. بزي كازي كاب ودب جيبوتي ناب ودب مومباسا زرقح مسمر نمتساون بأستات 298 مليون دولار 9 كيلومتر زشفن فايبر ناي مزرقح هاجراوي مدب كم زلوا مجلسي منقس كينيا أجنزيبو. زينا أبزي فتصم. إذاعة إرنا الدولية صوت أريتري مستقل. راديو إيرنا ناتا دمسي إرتراويان. مدام من سياد عبريدي إيرنا. سلام زخبركم سمعتي راديو إيرنا بفلايك مدام من سياد كما يتغنيو. ساعتنا أخيلو كموتر حموس نعاكم يخوني أمزبلنا مدبات حزنا متسينا لنا. كسافت أمي مدبنا مسانا خد صنحو بخبر زعدمكم أخبارات محارئة سناي مكتال مدام من سياد عبريدي رنا كم زفلت أما حبراو ميديا بفلايك أب فيسبوك استجمرة يأكل أبعدنا عمس دويبل زبل ندر هزبي تسانيحون نالون كم قصلتا نايزي تغبراوينت قوام اب إرترا زتحستو بوحدات سبات استجمره من باب عنقصات قوام يقصلالو امباركس كبرات تاتلتي مدب منسيات مدبكم مدب منسيات مسوم جمرتي زمنقسقاس خونو سبات سفيح قالمده غيرالا نمكتالكم دغيمنا بخبر نعدم راديو إيرنا
ሰላም ዝኸበርኩም ዕዱማት መደብ መንእሰያት ነዚ ናይሎም መደብና ማለት ነዚ ዘተ ብዛዕባ ንትግባር ቅዋም ኣብ ኤርትራ ዝብል ተካይድዎ ዘለኹም ጎስጓስ ኣመልኪትና ዘተ ክንገብር ኣብ መደብ መንእሰያት ፈቃደኛታት ስለ ዝኾንኩም ብስም መደብ መንእሰያት ከመስግነኩም ፈቱ ቀፂለ በብሓደ ሕፅር ብዝበለ ምስ ነብስኹምን ምስ ናይ ትምህርቲ ድሕሪ ባይታኹም ከተላሉና ዕድል ክህበኩም ብኣኻ ክጅምር ዶክተር ተስፋ يغنيلنا أخبرت نزلنا بزعبة قوام هاجرنا خنزارب بزعبة نفسي كلالي تسفى مريم محارب بهال أبي يونيفرسيتي سمرا تمهار أين 84 كسب 9 كلتن إيكونوميكس ممري أب ساعات زخاء أب لندن أب ساعات يونيفرسيتات مهيرة حجينا مجري أب يونيفرسيتي ناي جرينيش ناي عالم لخاوي ناي تمهرت الشركنا حلافية أبرسيون ناي إيكونوميكس ممهري ويناي سنوطب زعبا قد إيرترا خا خم كل إيرتراوي بتقداسنة يعي عدنا سلام من حقاونة من خسفنا يعني لنا دكتور تسفى نابخا حلف وسن سجد مس شمقال ناي تمرت الحرا بايتها يعني لي سمي وسن سجد حق سنبال أسمرات ولا أسمرات زعبا أسمرا يونيفرسيتي تمهيرة بحنجي مدحريون أب ساوث أفريكا حنجي أب شودن أب كتما يتبرمت أب زون international relations تمهيرة لذي حنجي هم consultant فينا أب زي سرح لهم علتي هم كل يبتعون أدوله هاجراوي سميتنا ما يحلنا قد زغنا بزوان زها أب بزغلهم متن مالتي يؤيلنا الرأي كم يحدكم كلاتكم أخبير نزق زي خي نبانا زي نايقوام أرستيس خون قصقاس قبل الوقت زي سلزحب كنا بالبيت يؤيل بحال أب سمرا يونيفرسيتي بعود حرشا أصنعي بخمون كالا دينمارك أصنعي دحر أبزق زي زاب كندا أب public health كالت مرتغيرة مالتي وأب عودي تزباوز الناس بحال كاسر حله كم زحوات زبولو خات ناي هاجرنا قدايكا مستقنات هادلو زمسو دفتي كويدو نقلقل نتفتات يكايد مالتي نبها حلف الشام اوكي هاي انا هاشام جبريل بهال ثانك يو اخبرنا زعلنا ذهب كنا بزعبا زقداينا خنزارب من تاني انا يا بس سمرا مالت بساعة تولد سمرا عادي شعو أبزخا بعد إنجليز أب لندن يزله أنا ون بتمرت في الحيرة أب قدامي ديجري ناي ماسترز مالتي كنداتو كورونا ديكا بزعبا سنة ethics تقريني صار رسعي ethics and political philosophy moral moral يا مسلم تقريني سنة مقبار yeah thank you Salazar Romkumni so that's more specific تمعركوه مالتي أو هراي أنا لي دقيمة خمسكنكم فوتو بشم تخاتلتي مدب من إسيات نزت زي كفوتات بمخانكم حجي بقى تناب حتو تاتي كسجري بدكتور تسفاه الجمري قوام مالت انتاي مالتيو قوام سن انتاي مالتيو أقدا سنتون بخميون تكبارا وخون مجلس اختبرنا دكتور يغني اللي أخبرت بزعبا ترجم نايك قوام بتعقمين خملش قوام مالت الكيدانيو أبزخون يخون محبرة ونابرة أبزهلوكا هب حدا سبن العلي كنت راتي خاتقبر ويوعله الوكا أنيو تتسامى مع كارلو نجر حلفنت كان ختفلت مسألة كون ختفلت سجبركا لك كم نازن هاجر كم حدا محبرة ومنوابرو ندحر وسيد كايو هاجر ناي حزب خوينا زوم حزبين حدا ما بزم حاضروا له جزية من قست يدليو دي بشم حزبي وسانيتات يوسد صقاتات يم مقارح ناي هوت الموت حتون يوسن الآن نزوم سبع زياتهم أبكتهم كل خان نزوم من قست خوينهم زمرحوخا وام يدليكا وام بأربع حسيرو أم منجو حزبن منقستن زقبر قال كيدانيو كونترات انتبلنايو قرب كحسريو
ቃል ኪዳን እንተበልናዮ ክብደት ይህቦ ስለምን ውዕልዩ ሓላፍነት ካን ጉቡእ ካን የፍልጠካ ደረት ስልጣን መንግስቲ እንታዩ መንግስቲ ክገብር ዝኽእል እንታይ መንግስቲ ክገብሮ ዘይት ስልጣን ውክልና ስለ ዝኾነ ኣብዚ እምበኣር ሕጂ ቃል ኪዳን እንድሕሪልናዮ ኣብ ርእስቲ ውዕል ምዃኑ እምነት ውን ስለ ንኸይትጠልም ውን ማሕላ ስለ ዘለዎ ብኡኢና ቅዋም ንብሎ ስለዚ ብሓፂሩ ቅዋም ኣብ መንጎ ህዝብን ኣብ መንጎ መንግስትን ቃል ኪዳን እዩ መሰል ህዝብን ደረት ስልጣን መንግስትን ንምድራት ተኻልኣይ ትሕቶኺ ቅዋም ብኸመይ ኣብ ዝብል ቅዋም እምበኣር መጀመርያ ውዕል ካብ ኮነ ክልቴኻ ተረዳዲእካ ውዕል እዩ ኣብ ሃገርና ናይ ውዕል ባህሊ ኣለና ብውዕል ከም ኣሕዋት ልካ ትፀባፀብ ከም ጓና ኣብዚ መስርሕ ዝምባር ዓድታትና ኩላተን ብሕጊ እንዳባ ዝመሓደራሉ ውዕላት ነይርወን ሓላፍነቱ ኩሉ መሰሉ እንስሳ ከይተረፈ ኣድጊ ከይተረፈት ናይ ሕዛእቲ ሕግሎ ናይ እንስሳ ናይ ትምርዓው ጓል ሕግሎ ናይ መሬት ሕግሎ ናይ ዝቐተለ ሰብ ሕግሎ ናይ ዕርቂ ሕግሎ ነዚ ሕጊ ዝምባር ብከምኡ ንቕየት ሰባት ስለ ዝኾነ ሓሉ ግዜ በየናይ ትዳነ ኣብ ዝብል ዱልዱል ባህሪ ኣለና እምበኣር እንታይ ኢና ንገብር ብቅዋም ኤርትራ ሕጂ ነዚ ብደረጃ ዓድታት ንነዊሕ ታሪክ ፀንሕ ሕጊ እንዳባ ኣብ መታሕቲ ናብ ከበሳን ንዕኡ ኢና ሃገራዊ መልክዕ ነልብሶ ዘለና ነዚ ድማ ኣብ ድሓርቲ ምናልባት ሕጂ ኣብ ሓንቲ እዋን ንኸይምልሾ ድሉ ቅዋም ስለ ዘለና ነዚ ቅዋምና ሕጂ ንኽእወጅ ኢና ንሓትት ዘለና ኣብ ኤርትራ ምስ ተኣወጀ ድማ መንግስቲ ብኡ ተቐይዱ ህዝቡን ብኡ መሰሉ ፈሊጡ ኩላትና እዚ ንሕና ንውክሎ መንግስቲ ጌርና ካያድ ስለዚ ከመይ ገይሩ ትግበር ንዝብል ተሰማማዕናሉ ሕጊ ኣለና እቲ ሕግና ከዓ ይእወጅ ኣብ ጋዜጣ ኣዋጃት ኤርትራ ይእወጅ ብኡ መሰረት መንግስቲ እቲ ዝመረፅናያ መንግስቲ ድማ ንቤት ፍርድታት ስልጣን ይህበን ቤት ፍርድታት ድማ በዚ ቅዋም እዚ ንመንግስቲ ይኹን ተራ ህዝቢ ይኹን በዚ ቅዋም ዝተቐይዶም ንክኸዱ ቤት ፍርድታት ድማ ኣብ ግብሪ የውዕልኦ ቀሰይ እንዳበልና ድማ ኣብቲ ዘተ ነገር ሃልዩ ኣሕዋተይናንን እንዳነፀርናያ ንኸይድ ወደ ሓንከ ዶክተር ተስፋ ነዛ ነቲ ሓፈሻዊ ስእሊ ብዛዕባ ቅዋም ዘሎ ስእሊ ዝሃብካና ደጊመ ብሽም ሰማዕቲ መደብ መንእሰያት ከመስግነካ ፈቱ ኣብዛ ቅዋም እንታይ እዩ ኣገዳስነቱ ብኸመይ ከተግባራውነቱ ዝብል ሞያዊ ማለት ሞያዊ ሓሳቡ ከካፍለና ንሰገድ ዝዓድል ክቦኤ ሰገድ ናብኻ ክሓልፍ يغني تي صفحة كفالكوا بستايك دليل أبتقم قال كيدان كوينو تحانت كولاد قيد من الباتاب قوام بزحقي كان ردو دلنا تي مبأتاوي متكلات تمبأتاوي مسالات تمبأتاوي أي حادي هجر أسرار حتى تطرنيفو حقاونت لبيسو زقوملو سندي ስለዚህ ትካላት ብኡ ይምራሓ መንግስቲ ብኡ ምስ ርክባቱ ምስ ህዝቢ ብኡ ይኸውን ብሓፈሻ ኣፍቲ ኣድላይነት ናይ ተቅዋም ክትሪኦ እዞም ኣገደስቲ መሰላት ንብሎም ማለት እዩ እቶም መባእታዊ መሰላት ንዓኣቶም ከመይ ኢሉ ከም ሓደ ኢንስትሩመንት እንታይ ኢና ንብሎ ከም ሓደ ኣገልጋሊ ኮይኑ ምስ መንግስቲ ዘለዎ ትካላት ከመይ ገይሩ ዜጋታት መሰላቶም ይኹን ካልእ ጉባኣቶም ኣነፂሩ ይካላኸላት ከም ማለት እዩ ስለዚ ክትሪኦ ከለካ ብሓፈሻ እቲ መሰላትን ጉባኣትን ድብል ናይ ሰባት ኣብኡ ተጠርኒፉሎ ናይቲ መንግስትን ኣሰራርሑን ኣብኡ ተጠርኒፉሎ ስለዚ ብሙሉኡ ተቃዲዩ ከመይ ኢሉ ሓደ ሕብረተሰብ ዝኾነ ካይዳ ኸውን ይኸይድ መጻእታቱ ብከመይ ይውስን እንደገና ከዓ ርጡብ ዝኾነ ስነ ምግባር ይህልዎ
ክንትንትኖ ንኽእል ቅዋም ብከምዚ ኣሕፍሽ ኣቢልና ኣብቲ ሞያ ኣቲኻ ክትሪኦ ከለካ ነቲ ሕብረተሰብ ነቲ ሕብረተሰብ ከዓ ተኸላኻሊ ኮይኑ ክንሪኦ ንኽእል ኢና ማለት እዩ። ኦኬ يغنيلنا سجد نموياوي حسابك قال أبا أخلو خنتاي كحتكا مدلخو قوام إيرترا معسنا بين كونتاتي تنديفو ምናልባት ነዚ ናይ 97 ቋሚና ንዛረብ ዘለና መስለኒ ስለዚ ኣብቲ ድሕረ ባይቱን ድሕር መፅኺ እቲ ድሕርቲ ረፈረንደም መክያዱ ኣብ 93 ብድሕሪኡ እቲ ኮሚሽን ቋም ብጊዜያዊ መንግስቲ ነቲ ቅዋም ክነድፍ በቂዑ ማለት እዩ። እዚ ኣብቲ ድሕር ነፃነት ዝተገብረ ማለት እዩ። ሕጋውነት ኤርትራ ምስ ለበሰት ከመሃል ቅዋማዊ መንግስቱን ክህልዋ ስለ ዘለዎ ስለተባለ ብሕጊ እውን ክትከይድ ስለ ዘለዋ ካብ ሽዑ ትዝነበረና ሕግታት እንድሕሪና ካብ ኢትዮጵያ ካብ 1960ታት ዝነበረ ሕግታት ዝተወርሰን ሽዑ ከም ጊዜያዊ የገልግል ነይሩ ተማሓይሹ ብኣዋጃት መልክዕ ተማሓይሹ ቤት ፍርድታት ይኹን ካልእ ኣገልግሎት ዝህበሉ ነገራት ይሰርሕ ነይሩ ማለት እዩ። በዚ ቢሉ ክኸይድ እውን ናይ ሱሳታት ምስቲ ኣብቲ ሰዓታት ዘሎ ኩነታት ከም ብሓድሽ ክብል ስለ ዘሎ ስለዚ ተቅዋም መበገሲ ስለ ዝኾነ ናይቲ ሰብሎ ወይ ድማ እቶም ብድሕሪ ቅዋም ዝመፁ ሕግታት እቶም ናይ ገበናዊ ሕጊ በሎ ሲቪላዊ ሕጊ በሎ ናይ ንግዲ ሕጊ ከምኡ እንዳበለ ዋላቶም ስርዓታት ንብሎም ኣብኡ ተመስሪቶም ክስርሑ ስለ ዘለዉ ኣብ እዚ ቅዋም እዚ ክነደፍ ጀሚሩ ከምዚ ንፈልጦ ኩልና ከዓ ትኮም ወዲኡ ኣዛትዩ በቲ ዝኽእሎ ኣብ ህዝቢ ወሪዱ ወፃውን ከምኡ ትኮማት ዝበሃል ይዝትየሉ ከም ዝነበረ ኣብዚ ዳሕራይ ንዛረቦ ንኸውን እንታይ ሓላፍ ዘላፍ ነይሩ ክኸውን ይኽእል እዩ ወይ እውን ገለ ሃጓፋት ነይሩ ክኸውን ይኽእል እዩ ግን ተቅዋም ብብዝሒ ዝረበሉ ዝነበረ ኣብ ህዝቢ ወሪዱ ኣነ ከም ዝፈልጦ ማለት እየ ተማሃራይ ነይረ ሸ ኣብ ኤርትራ ሰለስተ ነገራት ኣነ ይዝክር ህዝቢ ዝተሳተፈን ማለት እዩ። ሓደ ቃልሲ ኤርትራ እዩ፣ ካልኣይ ረፈረንደም ኤርትራ እዩ፣ ሳልሳይ ቅዋም እዚ። ስለዚ ብዙሕ ግዜ እዚ ቅዋም እዚ ንዓይ ናይ ህዝቢ ኮይኑ ይድረአኒ። ስለዚ ከም ዝበልኩ ኣብ 97 ናብ ምንታይ መፂ ማለት እዩ ናብ መፅደቁ ብባይቶ ኣቢሉ ከምቲ ኣብቲ ቅዋም ንሪኦ ኣብቲ መቅድም ኣሎ ሎሚ ዕለት 23 ግንቦት ኢሉ ታሪኻዊ ዕለት ምዃን ኣብቲ 97 ድሕሪ ሰፊሕ ህዝባዊ ክልተ ከም ዝመፀ በሎን ነፅድቆን ኣለና ይድብል። ስለዚ መን እዩ እንድሕር ደፅድቆን ደቆሞ ደብሎን ኣሎ ኢልክኒ ኣብቲ መቅድም ከም ይድብል ነቲ ናይቲ ህዝቢ ምስታፍ ኣነፂሩ ይድመፅእ ዘሎ ኮይኑ ስማዓና ስለዚ ዝፀደቀ ቅዋም ኢና ንዛረብ ዘለና ማለት እዩ። ኦኬ ነታ እውን ነታ ካልእቲ ሕቶ መሊስካ ኣላ ያለካ ስለዚ እታ ካልእቲ ሕቶይ ከምዚ ጠቐስካዮ እያ ነይራ እቲ ኮሚሽን ቅዋም መን ይወኪልዎ ትብል እያ ነይራ ሸፈፊልካ ያለካ መስለኒ ስለዚ ብርግፅ እቲ ኮሚሽን ቅዋምሲ እቲ ኮሚሽን ቅዋም ተሳትፎ ናይ ህዝቢ ነይሩዎ ኢኻ ትብለና ዘለካ እዋ ብርዲእተይ ኣነ ተሳትፎ ህዝቢ ነይሩ ኣብ ህዝቢ ወሪዱ ሓራይ ምናልባት እታ መን ይመዚዝዎ ነዚ ኮሚሽን ቅዋም ዝብል እቲ ጊዜያዊ መንግስቲ ኤርትራ እዩ። ምክንያቱ እቲ መንግስቲ ኤርትራ ስልጣን ነይሩ ከም ጊዜያዊ ተግባራትን ስራሓትን ከካይድ ስልጣን ነይሩ ኣብቲ እዋን ማለት እዩ። እዚ እቲ ኮሚሽን ቅዋም ናይ መንግስቲ ኤርትራ ሓላፍነት ተሰኪሙ ድወፀ ኮሚሽን እዩ ነይሩ። ርግፅቲ ንምዃን ናብ ዩኤል ክሕልፋ እየ ዛሕቶ ከም ዝመስለኒ ኻይልካ ንስኻ እቲ ተሳትፎ ናይ ህዝቢ ነይርዎ ድዩ መን ይወኪልዎ ነቲ ኮሚሽን ዝብል ንዩኤል ፅቡቅ ገይሩ እሱ ከዓ ሓሳቡ ከካፍለ የغنيلይ ሕጂ ካብ ኣነ ተመሳሳለይ ተማሃራ ዩኒቨርሲቲ ነይረ ቅዋም ክግበር ከሎ ዶክተር በረኸት ኣብ ዝቐረባ ግዜ ኣብቲ ግዜ እቲ ፕሬዚደንት ኢሳያስ መራሒ ሃገር ንዶክተር በረኸት ነዚ ኮሚሽን ቅዋም ክመርሕ መዚዙኒ ይብል ኣብኣ ክምዘኑ ከሎ ሓንቲ ክሳጠላ ደሊ ምናልባት በቐጥታ ከይተሓዝ ትኽእል እያ ምዛሕቶ ግን
دكتور برخت هابت سلاس انتاي زول زي حتى بريزيدنت إسياس زقرب كله قلما هنات نيرا نزي سرحنا بنسرح جزء بنسألنا كنسرح كنكئل على لنا أتعدل كوابنا يخ و زام بساعة زياء أتشيلي بريزيدنت إسياس سجاب سرحي زود خاء بزي تسعنو سرحنا ودينا يبل دكتور برخت هابت سلاس نتي بنات النت بستخال مثلا بدا حام زخونه ناس النت كم تسرح ماتيز مالت ناس ازخونه يلان مسكار ايكون كنت تايدا ناس النت كم زنبرو افتا تساتفو حزب تبل يون قال باكال كاب ذكرو قال ها بصحفات كاب صحفات كاب زنبب كوخ قال كفتني انا ذكر نفسي زي تمهارو بحما ايكون كنت كنتي كمي تساتفو خمس نبرنا مقلات أفتح جزيتي قام كل كوتو قبيلو منازل بالزربات نيرو زين من تاين قام أخيبانا يقام أبيت مفتي أخيبانا يقام أب تمارو يونيفرسيتي أخيبانا يقام أب سينما كابيتول فقدوا تلفزيون برنامج بزخات كي خطاس كم زي تقدس نتاون كان قبل نتافتنا يقام تقدس كاي سمعهم كاس كتاب في قعد بلقى عينات كم زنبرز بأكل ذكر تساتفو خسايكاب أب تفعل اللي عود من بارو نابنت أب متحت سبخسا جماوان على حد بوتاس لذي قامو تاخد جبر كخبر كم زخيل أب جمت أتيوم تومافتي كومشن قوام بصرح زنبارو من قدام هذا النعم كوي خلو تبعيلو تخطاتي لو بفتو بوتو أم كيدوم مسام كزتي يفتون من بارم وين زنبب كوز حفالو أوزعي ورئيرسان بزعبا قوام زتاتي جبر كم زنبرة زتوم أبدأ زنبارو شعود مسكرويو أب جلس أبصاباتنا بيبل الذي بناتي رديت عبي تساتفو خبز زنبارو يرديتي ميت تساتفو نيرو مالتي براكتيكال بتكبر أولنتون كخونز المولو دبحال نجار سلزي سفيه تساتفو خمز نبارو من كابتن أوكرين كاب زنبكون كمسكرة خيال مالت إذاعة الرنا الدولية صوت أريتري مستقل راديو الرنا ناصا دمص إرتراويان حراي أنيلنا يقل ناب دكتور تسفا خملاسي ملسي لمالتي أبتي نايقد لتاريخ ناي حزب إرترا خملاسي دكتور تسفا اتقاد لسي تشارتر ويقوام نيرو ودو رؤسو زخالش هو حجي قد لي كنبل كلنا حرب بلنا ندحر رئينايو يحيش ونعطي ما بقسي ناي قد لي إرترا فدريشن إرترايو حزب إرترا خم هاجر نفسه زقوم اللمون عالم استأوجلو كلنا خم نفلطو بشحن شعب تسعان آليان نزالهم إرترا نبلاد لنا دوباتا مستشعز نبر نقص منيليك نا إثيوبيا بوغن مستجزائنا يعد زي ناي السودان زنبرة سرعات أنجلو إيجيبشن كوندومين ندبل عد أبتحت عد إنجليز سلز نبرة بقون معرب بقميت كأي بحري كوينا إذا هاجر زيا أبست أبوجة اللوجزي آليان كل تعينت حقي أمزيو حقي نتا نتمع كلام من قصة نسوز مرحوز ما حضرولو نتهم نسوزي نتي آليانا وخفال زي ما حضرولو نتخال إكا نتهزب رئيو نتهزب إرترا رئيو كما قاوم وخمو زنابر حزبي سرع حزبي معبول حزبي حق نداباز نبورو حزبي مرحتو خميجرو خمزة ورد سلاز رأيو بهلاوي حقوقهم تمحادرو يلو قديفوهم سلازي كابزز التورسة أسألنا هنا حق لنا انتاو حقي عليان مسوس انتهي تخونا استبهلو اللوجزيهم بار إرتراويان تناي أربعتات كال استبهلو زتكاسيو نا إثيوبيا متتاون نيرو إثيوبيا بأنيا مسبلت استقبر خطع نيرو كم معلبنا يزت تاريخ نوح كي نوحنا أنسى أرد ليت حزب إرترا بتحتي فدريشن كم استقرنتيو هجي أقداس نوتو نزحجي نزاربولو دلنا انتهي زهبنا زنبار ناشحن 950 بحبرات منقستات
ዝተጻሕፈ ቅዋም ኣለና ህዝቢ ኤርትራ ጻሕፈ ሕጊ ይኮነን እቲ ዝጸንሐ ታሪክ ከም ዘለዎ ኮይኑ ዶክተር ተስፋ ሕጂ እቲ ዝጸንሐ ከም ዘለዎ ክንምለሶ ኢና እውን ድሒርና ኣብታ እቲ ውድብ ከም ውድብ ዝፍለጠሉ ወይ ወግዓዊ ዝኾነ ቻርተር ወይ ቅዋም ነይርዎ ዶ ኣይነበሮን በቃ ሕጂ እንታይ እምበር ከም ምላሽ እንታይ ያደልየ እቲ መበገሲ ናይቲ ውድብ መበገሲ ናይቲ እቶም ውድባት ዘውፅኦሲ እቲ ብ52 ዓመተ ምህረት ዝነበረ ቅዋም ሃገራዊ ቅዋም መንዕኡ ሃይፀጎ ሽዑ ዞም ውድባት ኣብዚ መንፈስ እዚ መንፈስ ሃገራውነት ዝዕስል ቅዋማት እንዳወሰዳ በተጋልሓ እዚ ቻርተራት ነይርወን ኣብ ክልተ ውድባዊ ጉባኤታቱ ዘጽድቆ ቻርተር ነይርዎ ህዝባዊ ግንባር እውን ከምኡ ኣብ ክልተ ውድባዊ ጉባኤታቱ ኣብ ናይ 77ኒ ኣብ ናይ 87 እዚ ቻርተር ነይርዎ እቲ ኣብ እዚ ቻርተር እዚ ድማ ከም መበገሲ ናይ እዚ ድሓር ደምፃናዮ ቅዋም ከም ተጸልፈቱ እዋ ሕጂ ኣብ እንታይ ክውስኸልካ ደል ዶክተር ኣምፂኻ ያለኻ ታነጥቢ ባዕልኻ እዚ እቲ ውድብ ናጽነት ሒዙ ምስኣተወ ናቱ ቻርተር ሒዙ ጸኒሕዎ እዩ ወግዓዊ ቻርተር ከም ዝትብለና ዘለኻ ማለት እዩ ኣብቲ ድሕሪት ናጽነት ወይ ድሕርቲ 93 ዝተነጥፈ ቅዋም ጽልዋ ኣለዎ ዶ የብሉን እቲ ኣብቲ ውድብ ዝነበረ ቻርተር ብርግጽ ሕጂ ሕጂ ሰገድን ዝበልዋ ክነተኣሳስራ ንኽእል ማለት እዩ ናጻ ክንብል ከለናስ እቲ ርጉእ ዘሎ ኣካል ክንርስዖ ይብልናን ናቱን ጽልውኡን ህዝባዊ ግንባር ናይ መጨረሻ ጉዕዞ ናይ ቃልሲ ኤርትራ ስለ ዝመርሐ ኣብ ዘውፅኦ ቻርተር ንሱ ኣብዚ ዝፍጠር ቅዋም ንኽንጸባረቐሉ ከም ዝፈተነ ርግጽ እዩ ንዕኡ ንኽጸልዉ ድማ ኣብቲ ኮሚሽን ቅዋም ኣባላቱ ነይሮሞ ብሉሉይ ዝፍለጥ ዘምህረት ዮሃንስ ካብቶም ናይ ህግደፍ ኮይኑ ኣብቲ ኮሚሽን ቅዋም ከዓ እዚ ላዕለ ሓደ ካብቶም ኮሚሽነርስ ኮይኑ ነይሩ ማለት እዩ ስለዚ እዚ መብጽዓ እዚ ናይ ህዝባዊ ግንባር ዝነበረ ኣብኡ ኣብቲ ቅዋም ንኽንጸባረቕ ንኽጸሉ ብወከልቱ ብምእታው ኣብቲ ናይ ህዝባዊ ግንባር ኣረኣያ ዝነበረ ረኣያ ንዕኡ ንምስራጽ ኣብቲ ክትዓቱ ንሱ ክንጸባረቕ ብምግባር ክጸሉ ከም ዝፈተነ እንታይ ክብል ይፈቱ መስለኪ እዚኣ ግን ከምዛ ዮኤል ዓንተበይ ዘልዓላ ነቲ ህዝባውነት ናይቲ ቅዋም ከባዊ ዕብለላ ኮይና ክትርአ የብላን ምኽንያቱ ኣብቲ ኮሚሽን እውን ኣባላት ናይቲ ውድባት ነይሮም እዮም ከም ኣብነት ንቃልሲ እዚ ተጋላ ሓርነት ኤርትራ ክምስረት ከሎ እድሪስ መሐመድ እስማን ሳልሕ ሰበ እድሪስ ገላውዲዮስ እዞም ሰለስተ ሰባት እዚኣቶም ከም መራሕቱ ተባሂሎም ይጥቀሱ ካብዚኣቶም ቶም ካልኦት ብህይወቶም እድሪስ ገላውዲዮስ ካብቶም ቀንዲ ናይዚ ቅዋም ኣባል ነይሩ ስዕጂ መስራተ ተጋላ ሓርነት ኣባል ናይዚ ኮሚሽን ቅዋም እዩ ነይሩ ኣዚንያሲ ፍሉጣት ምሁራት ናይ ፖለቲካ ናይ ተጋላ ሓርነት ዝነበረ እዩ ኣዚንያሲን ከዓ ኣካል ናይዚ ኮሚሽን ነይሩ ዛህራ ጃብር ጓል ኣንስተይቲ ካብተን ቀዳሞት ተጋደልቲ ናይ ተጋላ ሓርነት ዝነበረት ድሓር እውን ከንቲባ ናይ ከረን ዝነበረት ኣካል ናይዚ ኮሚሽን ነይራ ነዚ ኩሉ ስለምንታይ ጠቕሰል ከለኹ ክበረት እቲ ኮምባር እዩ እቲ ኮሚሽን እዚ ንኢሳያስ ብዝሓረዮም እዮም እትብል ነገር ፈፂማ ክትንፀጋ ኣለዋ ኣነ ምናልባት በዓል እዞም ካልኦት ዝናኣሽቱ ነይሮም ምዃኑ ኣነ ግን እዚ ሽዑ ኣብ ዓዲ እንግሊዝ ኣለኹ ማለት እዩ 94 ሰዓት 5 ብሰብ ኣብ ወፃእን ኣብ ማዓስከር ስደተኛታት ኣብ ቦታ ሰበኽሳግም ዘለዎ ኣብ ቤት ትምህርትታት ብኩሉ እንዳተጓዓዝካ ሙሉእ ህዝቢ ኤርትራ ተሳቲፉ ኩላቶም ናይ ተጋደልቲ እውን ተሳቲፎም እዮም ሓንቲ እትዝረብ ዘረባ ኣብዝስ ውድባት ህላውየ ስለ ዘይነበረን ኣብ ኤርትራ ብውድብ ስለ ዘይተሳተፍኦ እትብል ወቐሳ ኣላ ብውድብ ደረጃ ኣይተሳተፍ ዳ እምበር ብዜጋ ደረጃ ንኽትሳተፍ ዝዓገተካ የለን ዝተዓግቱ እውን የለውን ተጋላ ሓርነት ኣብ ወፃኢ ከይዶም ከም ዘድመፁ እውን ይፍለጥ እዩ ስለዚ እቲ ቅዋም እወ እቲ ናይ ስልጣን ሃጓፍ ክህሉ ስለ ህዝባዊ ግንባር ነቲ ናይ ስልጣን ሃጓፍ መሊእዎ ግዝያዊ መንግስቲ ኤርትራ ተኺሉ ነይሩ እወ ህዝባዊ ግንባር ብዘውፅኦ ኣዋጅ
እቲ ናይ ቅዋም ኮሚሽን ቆይሙ እወ ፕሬዚደንት ኢሳያስ ነቲ መራሒ ኮሚሽን ናይ ቅዋም መዚዝዎ ስልጣን ሂብዎ እዚ ግን ነቲ ህዝባውነት ናይ ስልጣን ሓደ ሰብስ ክመርሕ ኣለዎ ናይ ግድን ሓደ ነገር ቀላስ የድልየካዩ ህዝባዊ ግንባር ይቅልሶ ነይሩ ነቲ ኣዋጅ ኣቂሙ ኣብቲ ተጻሕፈቱ ጽሑፋት ኣብቲ ኣገባብርኡ ኣብቲ ኣጸዳድቁኡ ግን ናይ ህዝባዊ ግንባር ፓርላማ ጥራሕ ደይኮነ ደጽደቆ ካብ ሙከሉ ናይ ቅዋም ጉባኤ ተመስሪት እዩ ኮንስቲትዌንሲ ኣሰምብሊ ወኪላት ካብ ውሽጥን ካብ ኤርትራውያን ኩላቶም መጽኦም ኣብ 1997 እዮም ኣጽዲቆሞ ብኻልኣይ ደረጃዩ እቲ ፓርላማ ኤርትራ እንታይ ዓይነት ምጽዳቕ እዩ ህዝቢ ዘትይሉ ብሰፊሑ ድሓር ኣብ መጨረሻ ናይ ህዝቢ ወኪላት ወይ ይርሓሰና ኢሎም ኣጽዲቆሞ ደረጃ እቲ 150 ኣባላት ዝነበርዎ ፓርላማ ኤርትራ ድማ ኣጽዲቅዎ ስለዚ እወ ምስ ነዊሕ ሕግታት ክህልዎ ክእል ከነመሓይሾ ንኽእል ህዝባውነትን ህዝባዊ ተሳትፎን ናይ ዝቕዋም ግን ብዝኾን ይኹን ማዕቀኒ ኣብ ሕቶ ከኣት የብሉን ወደ ሓንከ يقني دكتور تسفى ምናልባት ሓንቲ ነገር ንሽ ስትረስ ክገብረላ ኢልዋ እንዲ ስትረስ ክገብረላ ኣብቲ ቅዋም ንባዕሉ እንታይ ዝብል ቶም ኣዝዳተለዳ ክሳይድያ ክታሞም ዘንበሩላ ቅዋማዊ ባይቶ ይብል ሕጂ ንግሪ መንገዲ በጣዕሚ ከብራ ክፍት ማለት ኣብቲ ግዜቲ 150 ዝነበረ ካብዚ 75 ኮታ ነቶም ኣባላት ህዝባዊ ግንባር ዝነበሩ ዝተሓዘ ማለት እዩ እዚ ከም ምጽዳቕ ድምጽ ይብሉ ትቐንድ ነታ መወዳእታ ነታ ቅዋም ኣብ መክታም ቢሮ ተቃዋም ዘላ ብኸታም ኣጽዲቕናዮ ዝብል ግን ትቐንዲ እቲ ቅዋማዊ ባይቶ ማለት እዩ እዚያን ምንታይ ዝጠቕሳ ዘለኹ ቅዋማዊ ባይቶ ከምዚ ዶክተር ተስፋ ዝበሎ ኮንስቲትዌንሲ ኣሰምብሊ ተሓወፃ ዘሎ ኤርትራን ከይተረፉ ኣብ መወዳእታ ነቲ ቅዋም ኣጽዲቆሞ ማለት እዩ እዚኣ እንታይ እታ ኣገዳስነታ ምናልባት ባይቶ ሽዑ ዝነበረ ጥራይ ኣጽዲቕዎ ተዝኸውን ነይሩ ወል እዚ ደኣ ኮታ ዝተዋህቦ ኣሰምብል እንዲ ፍርቁ እኮ ናይ ህዝባዊ ግንባር ይኽበሃል ምስተኸኣለ ባይቶ ትብል ያታ ቀንዲ ኣብ መወዳእታ ነዛ ቅዋም ተጻሒፋ ዘላ ኣብታ መጽሓፉን ዘላ ንሕና ብመንገዲ ቅዋማዊ ባይቶ ታሲት ኮይና ስለ ተራእትኒ ክውስኸላ ደለ ይቕኒለ اوكي ثانك يو يويلا نابشام كحلفه مخنياتو دكتور تسفان تايك لنا صنيحكا بولق سبات درجه ማለት እቲ ተዓዊቱ ዝኣተወ ህዝባዊ ግንባር ብርግጽ ኩላትና ከም ንፈልጦ እቲ ዝለዓለ ኢድ ዝነበሮ ኣብቲ እቲ ናይ ህዝባዊ ግንባር ቻርተር ይወንት ዝለዓለ ኢድ ዝነበሮ ኣብቲ ቅዋም ተጻሕፍ ድሒሩ ዝተነድፈ ቅዋም ማለት እዩ ከምቲ ዝበልካዮ ስለዚ ናይ ሻም ርእይቶ ክሰምዕ ምስ ደለኹ ምክንያቱስ ንምንታይ እን ውድባት ብውድብ መልክዕ ደይ ተሳተፋ ንምንታይ እን ውልቀ ሰባት ጥራሕ ካብ እንተ ላዕሎም ተሳቲፎም ውድባቶም ሒዞም ተኾይኖም ደይ ተሳተፉ ኣብቲ ኮሚሽን ናይ ቅዋም ሻም ናብኻ ክሓልፍ ርእይቶ ክሰምዕ ኣብዚያ እንታይ ክኸውን ኢልካ ትግምት እንታይ ክኸውን ይኽእል ኢልካ ትግምት ኦኬ ውድባት ንምንታይ ደይ ተሳተፋ እንዲሁ ትሕቶ ኣቂ ኣለዎ ኣብቲ ቁርብ ተጠቒሱ ነይሩ ድሮ ቃፃ ናይቲ ታሪክ ናይቲ ኩነነት ናይ ህዝባዊ ግንባር መወዳእታ ነቲ ናጽነት ስለ ዘምጽኦ ኣብ መንጎ ናይ ታሪክ ናይ ኩናት ሓድሕድ ገለመልታት ስለ ዝነበረ እውን ንስልጣን ዝከራኸሮ ዝደሊ ዓይነት ስርዓት ወይ ከዓ ውድብ ኣይኮነን ነይሩ ኣይኮነን ወላ ተቕድሚኡ ዝነበረ ውድብ ከምኡ ዓይነት ታሪክ ሒዞም እዮም መፅኦም ኣብቲ ቃልሲ ማለት እዩ ስለዚ ምናልባት ብኸምኡ ኢለ ኣነ ዝርድኦ ብፍላይ ከም ወግዓዊ መንግስቲ ደይኮነስ ከም ግዝያዊ መንግስቲ ዝነበሮ እዋን ናይ ስልጣን ክርክር ንኸይህሉን ዶ ማለት እዩ ናይ ፓወር ጉዳይ እዩ ተን ውድባት ዘይነበራ ካብ ተን ቅድሚ ሕጂ ቅድሚና ጥራይ ደይኮናስና ኣብ ውሽጢ ሃገር እውን ሓደሽቲ ውድባት ክቆማ እውን ኣይተፈቕደን ነይሩ ማለት እዩ እዚ ኩሉ ምስቲ ንሽተይ ዝነበርኮ ክሓስቦን ከለኹ ሕጂ ማለት እዩ ወይ ከዓ ከምቲ ክርዳእኒ ዝኸኣለ ምናልባሽ ተስፋ ናይቲ ህዝቢ እንታይ ነይሩ እዛ ቅዋም ሞት ተግበር ሽዑ መሰረት ናይ ውድባት መንግስቲ ከመይ ይምረፅ ፕሬዚደንት ከመይ ይምረፅ ወዘተ ከምኡ ዓይነት ተስፋ ገይሩ እውን ስለ ዝነበረ እቲ ህዝቢ ወላ እንተዘይ ሃለዋ ድሓን መሰረት መጻኢ ዝኾነና ቅዋም ሕጋውነት ዘለዎ ንስራሕ እንዳተባሃለ ስለ ዝኸደ ክኸውን ይኽእል እዩ
بتحد وجن كأني دحر استفلت كي سرحون سرح نيرو مالتيو من الباش ناي سلطان هكرا خروود وخلو سباتون نايما أنصال سرح نيرو يوز مثل سلازي كله ኣብ ግምት ኣቲና ማለት እዩ ትኹንነት ቆምዩ ነይሩ ኣብቲ እዋን ናይ ስልጣን ኮነ ጥራይ ዝርዳእኒ ብርድኢት ናይ ሻም ሕጂ ከም ርድኢትካ ናትካ ከም ርድኢትካ እቲ ኮሚሽን ቅዋምስ ኣብ ትሕቲ ቁፅፅር ናይቲ ወላዳ ከም ዝሎም ዘለዎ ኣብ ዝገበለሉ ሰዓት ሙሉእ ብሙሉእ ኣብ ትሕቲ ቁፅፅሩ ምዃኑ ኣየርእዮ እምበር ብቐረባ ርሕቀትስ ኣብ ትሕቲ ቁፅፅር ናይቲ መሪሕነት ናይቲ ውድብ ነይሩ እዩ ኢኻ ትብላ እንዳለኻ ኖ ልክዕኹም ይኮንኩን ክብል ደልየ ኣክቹሊ እቲ ኩነታት ናይቲ ሃገር ትሕቲ ቁፅፅር ናይቲ ውድብ ናይ ህዝባዊ ግንባር እዩ ነይሩ ንሱ ከዓኒ እታ ዓወት ናይ ናፅነት ኣብ መወዳእታ በይኑ ኮይኑ ስለ ዘምፅኣ ማለት እዩ እቲ ኩናት ሓድሕድ ስለላጠመ ኣብ መጀመርታ 80ታት ተጋድሎ ሓርነት ስለ ዝወፀት ነበረት ንሱ ጥራይ ተቋፃፂርዎ ኣምፅእዎም ኣብታ ኣምፅኣ ኣለኹ ዝበለላ እዋን ከዓኒ ተጋድሎ ሓርነት ይኹን ወላ ድኾነ ካልእ ውድብ ኣይደልየን ዝወዳደሮ ማለት እዩ ስለዚ ምናልባሽ ሰብ እውን ዝዛረበሉ ሃሰያ ዝገበረልና እቲ ናይ ሓው ንሓው ተቃቲሉ እንከሎ ናይ ዕርቅን መስርሕ ዘይምግባሩ እዚ እውን ሃሲና ኣብ ሎንግ ተርም ክሳብ ሕጂ እውን ቅርሕንቲ ዝፈጥር ነገራት እዩ እቲ ኩነታት ናይቲ ሃገር ስልጣን ናይ መንግስትን ወዘተን እቲ ህዝባዊ ግንባር ይሃሉ ዳ እምበር እታ ኣቕዋም ንባዕላ ኣብቲ ክትግበር እንከላ ግን ከምዚ ኣሕዋተይ ደሮ ዝገለፅዎ ናይ ህዝቢ ኮይና ትስማዓኒ ማለት እዩ ብታሪክ ንእሽተየ ነይረ ግን እቲ ቅዋም ዝብል ወላ ንፁር ኣእምራ ይሃልወን ሽዑ እምበር መዓልታዊ ትሰምዖ ነገራት እዩ ነይሩ ማለት እዩ ህዝቡ ሙሉእ ከም ዝተሳተፎ እዩ ንዓይ እውን ዝዝከረኒ ግን ምስ ክንብል ከለና እተን ክዝከራ ዘለዋ ነገራት ከም ድሮ ዝጠቕሞ ማለት እዩ 100% ሰብ ተሳቲፍዎ ማለት ኣይኮነን 100% እቲ ህዝባዊ ግንባር ወይ ናይ ስርዓት ከዓኒ በቃ ወላ ሓደ ናተይ እትወልኩም ኒ ኣብ መንጎኹም ዝበሎ ኣይኮነን ማለት እዩ በት ስቲል እቲ ሰብ ብናይ ምኽርን ብናይ ዘተን ናይ ሰብ ከም ዝመፀት ካብ ናይ ህዝባዊ ግንባር እዛ ከም ዘይመፀት የዝርዮ ኣነ ማለት ኦኬ يقنلي شام نريتها ناب سجد كحلفة زي سجد كم زفلت حزب إرترا أبت تاريخون كم زلوا مالتيو بكابت قدلو تسيلنا تسيفيلاوي حزبي تسيفيل حزب مالتيو كبابيتاتن عادتاتن زنبا برالو حقي نيرومي مالتيو حقن دابا زبال زي سقاب حجون بلمد زتقاملو أبوتاتنا مالتيو إذا حق ندابا أبتي من دافنا يتقوام إيد نيرو دو ينبورون وي كم موكسي أبقمت آتيدو آتواني الكات قمت يا نحن ذهبي يرتفع كل جدي كم قلت حق نداباتات نيروي ببب ينبوتاتات صحفة زي صحفون كون خلي ننوح أول نتاي ذري كاسو أبصر حقي أبغى حق زأمن حزبي كم زنبرة أرد مع بالدكتور تصفى بقول خفالو قال يطون يريو تعينت حقتها حق ندبا خم زنبرة ما أو خي أتوهجن نبت كونستيتيشن نبت قوام ده حتى ماليسكا كل جزء قوام سي نحبرة سب كسر حتى قوينس بهالون كبرتاتون كان صبار قالو ينانبل إذا كان صبار عند هالكوين ناقد نتي أفتح حق ندبا تماليسكا هون ريفر ديك برر المهنيات يلا فزي إذا قوامون كاب أمة بقستات هالو تمورالاوي نعم نسل سو أو مسألة دباسة أباناس بمورال بفلت يكونه بحلنا تتجبر حقتنا حقنا بانيري هذه تي حقنا بانو بلو دلناون من البات أبكار العالم أدفانسد كوين وي ما عبيلو خسر حلو تسنح خون قلمو ناتنا سرت جن كم بحلي كم كبرت جن تروحوا إخابو ስለዚህ ፍሉጥ ተቋም ኣብኮም ኣቢሊ ዘተታት ክግበር ኮሎ ንባል ዝተሳትፎ ህዝቢ ንብሎ ደለና ኣብ ከተማታት ጥራሕ ይኮነ ኣብ ገጠራቱን ተገይሩ ድሕሪ ወሪድካ እቶም ሰባት እትዮም ከምፅዎ ዝኽእሉ እንታይ እዩ እቲ ዝጥቀሙሉ ነገራት እዩ ንስኻውን ትገልፀሎም ከለኻ ምስትናቶም ዝኸይ ኣተሓሳስባ እዩ ስለዚ እቲ
ከም ዘለዎ ትሕግ እንዳ ባምፅ ኣቢልካ ተጠቂም ካልዋት ዘይኮነ ነቲ ሰረታት ኣብ ግምት ዘእቱ ነገራት ተገይሩ እዩ ክብል ደፈር ማለት እዩ ኣነ ወገነ ሬድዮ ኤረና ናፃ ድምፂ ኤርትራውያን ኦኬ ኣብ ኣኸለኻ ካልአይ ትሕቶይ ዩኤል እውን ጥቕስ ኣቢልዋ ፀኒሑ ብገለ ጫፋታ ኣብ መንጎ ቀዋማዊ ባይቶን ሃገራዊ ባይቶን ዘሎ ፍልልይ እንታይ ይመስል ላት ይመስለኒ ምናልባት ባይቶ እንዲ ኩሉ ግዜ ከም ባይቶ ክንሪኦ ከለና እቲ ቀዋማዊ ባይቶ ክትብል ከለኻ ንእሽተይ ናይ ባይቶ ስእልተት ትበና ኣብርህተት ተብለልና ኦኬ ባይቶ ክንብል ከለና ሓደ እቲ ኩሉ ግዜ ኣብ ዝኾነ ዓዲ ወላ ከምዚ ናብ ባህልና እንተተመሊስና ኩሉ ግዜ ኣብ ሓደ ዓዲ ነቲ ህዝቢ ወኪሎም ዝመፁ እሞ ነቲ ሕብረተሰብ ብግቡእ ዝፈልጥዎ እሞ ነቲ ሕብረተሰብ ክሕዝዎ ዝኽእሉ እሞ ነቲ ሕብረተሰብ ድማ ብርትዕ ከብልዎ ዝኽእሉ ኢሉ ድቐውም ናይ ሓደ ዓዲ ባይቶ ኣለና ከምዚ ንሪኦ ስለዚ ሃገራዊ ባይቶ ካብኡ ይፍለኒ ወከልቲ ህዝቢ ኮይኖም ካብ ዝተፈላለየ ቦታታት ካብ ዝተፈላለየ መልክዓት ካብ ዝተፈላለየ ቋንቋታትን ሃይማኖታትን ዊስካ ንሓደ ሕብረተሰብ ከተስርሖ ኢልካ ማለት ከተስርሖ ብለ ፋንክሽናል ክኸውን ሕብረተሰብ ተውፅኦ ናይ ሃገር ወከልቲ እዮም ማለት እዩ ህዝቢ ወኪሎም ኣብ ሃገር ዝሳተፉ እዮም ማለት እዩ ስለዚ ከምዚ እንድሕር ርዲእትና ኣብዚ ባይቶ ኮይኑ ሓንቲ ሃገር ተኽልዋ ከሎ ብኩሉ መልክዓታ ብወከልታ ይንፀባረቕ ብወከልታ ይውሰን እዚ ባይቶ እዚ ድማ ንዝኾነ ሕጋጋትን ተግባራትን ናይ መንግስቲ ከምዚ እንድሕር ሓደ መንግስቲ ስኒ ሰለስተ ክስታዮም ደለዎ ኢና ንብል ሰለስተ ክፋላት እዮም ንብሎ ሓጋጋ ኣካል ፃዋ ኣካል ኢና ንብል ዘለና ስለዚ እቲ ባይቶ ኣብቲ ሓጋጋ ኣካል ሓይሊ ኮይኑ ከም ሓጋጋ ኣካል ኮይኑ ዝሰርሕ ሓደ ናይ ህዝቢ ውክልና ዝተዋህቦ እዩ ማለት እዩ ኣብቲ ቀዋማዊ ባይቶ ምናልባት ተመሊስና ምናልባት እታ ቀዋማዊ ባይቶ ኣብዛ ናትና እንድሕር ተመሊስና ክንሪኦ ኮይና ሓደ ቀዋማዊ ባይቶስ ነታ ቀዋም ብዝምልከት ዝወፅእ ሕግታትን ዝወፅእ ንድፍታትን ንዕኡ ተኻቲዑ ናብ መስመሩ ክትሕዞን እንደገና ከዓ ክሳዕ ምፅዳቁ ዝሰርሕ ሓደ ውክልና ዝተዋህቦ ሓይሊ እዩ ማለት እዩ እዚአን ምናልባት እቲ ቀዋማዊ ፅብብ ኢሉ ኣብታ ቀዋም ዘተኮረ ነታ ቀዋም ትምልከት ተግባራት ዝገብር መጀመርያ ውክልና ተዋሂቦ ክሳዕ መፈፀምታ ደብፅሓ ባይቶ ክኸውን ይኽእል እዩ ማለት እዩ ኦኬ የቐኒልና ወሰን ሰገድ ንዩኤል ንዓኻ ሓተካ ሓንቲ ሕቶ ብዙሕ ግዜ ቀዋሚት ተግበር ንብል ኢና ወይ ቀዋሚ ፅደቕ ንብል ኢና ከም ልምዲ ድዩ ከም መዘራርባ እንድዒ ግን ብርግፅ እቲ ዝተነድፈ ቀዋም ፀዲቑ ድዩ ኣይፀደቐን ፅቡቕቲ ሕቶ እያ እዚኣ ብልምዲ ገለገለ ሰብ ንገለኢሉ ክጠቅስ ሕልፍ ኢልካ ይስማዕ እዩ እዚ ቀዋም እዚ ብወግዒ ኣብቲ ቀዋም ከም ዘሎ ፀዲቑ እዩ እቲ መስርሒ ናይ ቀዋም ሕጂ እንታይ እዩ እቲ ባይቶ ማለት እዩ ኣብዚኣ ናይ ቀዋም ተመፂና እቲ ቀዋማ ባይቶ የፅድቕ እንተፅዲቑ ተወዲኡ ኣሎ ማለት እዩ እታ ፀዲቓ እንተላ ኣብታ ግዜ እቲኣ ተዓፅያ ኣላ ማለት እዩ እታ ናይታ ግዜ እቲኣ መራሒ ሃገር ቀዋማ የፅድቕን እዩ ምናልባት ብዙሕ ሰብ ዝጋገዮ እንታይ እዩ መራሒ ሃገር ኣይኮነን መራሒ ሃገር ስልጣን የብሉን ቀዋም ከፅድቕ ምክንያቱም መራሒ ሃገር መብዛሕትኡ ግዜ እውን ወኪል ህዝቢ እውን ኣይኮነን ወኪል ናይ ባይቶ እዩ ብፍላይ ኣብ ናትና መፂኻ ኣብ ናይ ኤርትራ ተመፂኻ ሕጂ መራሒ ሃገር ናይቶም ባይቶ ብሩፅ ናይቶም ባይቶ ልኡኽ እምበር ናይቲ ህዝቢ ይኮነን እቶም ባይቶ እዮም ናይ ህዝቢ ልኡኽ ስለዚ ሶም እዮም ዘፅድቕዎ ምናልባት እንዳተዛረብኩ ብቀረባ እንተረኺበያ ቃል ብቓላ ከምባ ምክንያቱ ክትንፅር ኣለዋ ካብ ናተይ ቃላት ዝጥቀም ናይቲ ቀዋም ቃል ተጠቐምኩ እንታይ እያ ትብልሳ ንሂወትናን ሂወት መፃኢ ወለዶታትናን ዝሰርዕን ዝገዝእን ፍትሕን ሰላምን ዘስፍን ኣብ ዴሞክራሲያውን ሃገራዊ ሓድነትን ተመስረተ ግዛእቲ ሕጊ ዘንግስ ቀዋም ከም ኪዳን እሞናና መንጎቲ ብፍታውና እነቆሞ መንግስትናን ክኸውን ብምድላይ ሎሚ 23 ጉንበት 1997 ኣብ ታሪኻዊ እዚ ድሕሪ ሰፊሕ ህዝባዊ ክትዕ ብመንገዲ ቀዋማዊ ባይቶ ከም ዝለዓለ ሕጊ ነፃን ልዕላዊትን ሃገርና ኤርትራ
ነዚ ሃገራዊ ቅዋም እዚ ብወግዒ ነቕበሎን ነጽድቆን ኣለና ኣትብል ንነድፍ ኣለና ይበለትን ነጽድቆን ያትብል ስለዚ እዚ ቅዋም እዚ ዝረቐ ቅዋም እዩ ንድፊ ይኮነን يغني لنا يقل نصرتي ملسئة كاو تمركز كاون سلا تذهب كان بروح ملس مالتي نقول سب بروح تتكون تسفا قبر نابخا حلفه سامسون حجي زي كم زفلت بزح قاليت أما تانيهم ولا دكتور تسفا كمان حلف لو تانيحو زي كنت نتصر سلا زلوا إز دقمار له حتى أتي زي تصدق قوام تصدق قبلنا تنحي بتشبتون أرينا له ما بتشبتون أغرب لنا له تستحفبت قوام كم تصدق مالتي إذا جن برجت مئة خمئتي نخلن بوليتيكاوين والدبات ولو نتناوشت هاجر تقلق إلى نزت أفقا نتسنا حساب ناتن نتي ناتن أكيدا وين ناتن زكايدن زنبر تشارتر ينبرا بزي قدس مالتي نتسنا حسابا ترحسي يوكلو دي مخنياتو كابتسنا حساب تزنبرا تبقيسوم كساب حجي نتناتن سنا حساب زخطولو إرتراوين علو سلازي زي قوام زي صدق قوام سي وكلن دي نعان مئة خاب مئتي أنا خمس رداني تي سنا حساب نابنات ناي تقارب لو حرنات إرتراسين أبت سورا زنبرا سنا حسابي ناي سورا قال سنهمي قرتان أصلنا تمتي دحر ناصنت متيو دحر اب ديمقراسياوي سوتافي كنطفا خوينن تسنا حساب تغيرو قال منقد زحزن تاو عين تجباب ناي مصاي راي زلو قال عينت لوط تغيري خيد مالتي ስለዚህ ንስታት ፍርዳት قوام ተገይሩ ዝኾነ ተሆን ውድብ ዲያ ወላ ዝነበረት ወላ ብሕጅን ክትመጽውን كترنفان بتا قوام تقيدا أبتي هاجر تساعدفلو بقى يفتر على البلاتفورم تزلوا تجمع جنات قوام كيت بلخلو تقوام سلسترا أي مال منات تقوام بحرزي تنودبون كم ودب مننا تنبخميك خر بلاخ ولا بينا حقي إن خم ودب رجالا تحجز لزي اللسي ودب يختو لا يدخلني هساتن كم مثلا أنا عاركين هون تأكيدنا ودبينا خنبل نخلينا أب ممكن أتو تخليها سلازي سي مجمرات حقنا يحنصات فدحري بتحق مسرت أوكي هنا خمس نبهل ودبال لنا بز مسرت قوام كأ دردلينا لنا ويكنا تفدلينا لنا في بوليتيكا منقصاص كتبل تخليها مالتي سلازي تي فرس كقدم تسرقلا تمتي تي سرعه راح خيد زخل كوينو سمعنا نعاي تا حتى ندحر ترديا مالتي اوكي يغني لنا سامسون حجي زي برقص تملسي كم نطباون استعرمتاي مثلا انا كستاي كون مغنياتو سي አባላትን ኔሮም ወልቀሰባት የም ኔሮም ከም ውድብ አይተሳተፋ ነሳተን እንታይ ኮይነን በውድብ ደይ ተሳተፋ ማለት ተጸገመንታይ ኔሩ ወላ ሪኢቶ ናይ ሻምጽ አቀድማ ቢለ ሰሚዕ ጸኒሐ ኮይኑ ግን ተዘለዎ ከም ዘለዎ አሎ ማለት እዩ ምናልባት ካልኦት ሪኢቶ እንተለይኩም ኣብዚ ኣወይ እዚ ክኸውን ክእል ትብልዎ ከምዚ ንጹር ገምጋም ድሕር ኣለኩም ተቀኒና ለዓለን ዞም ኣሕዋት ቅድመይ ዝበልወን حنت نجر زي أينرسع أبزخوني يكون عدي أبزخوني يكون تاريخ أو مساس أنا عدتها أب علم ولا أمريكا تكون نايك أدم منقصات تكون بفلن هاجرات أفريقيا تي نتيك ألسي نايناس إن الزمرحة ويكأت حيل حيزدلو أكل زعابي يسألوا خمزلو حكيو أب علم سأي ترائين تزمرح دلو أكل زي يسألوه زي ديمقراطياو محدراوي كديمقراطياو الرأي قال يزدل دلو ديمقراطيك ديسبنسيشن تبنى تقول قال نسوسي هاقواف عند يو حد مجزأتاو سرعات نيرو هجخا إيرتراو سرعات يتكولو نقول لنا إذا دمان تايد فترة لك immediately هاقواف فترة لك حجز هاقواف زي حنفش كأتوكاي مالتي خمل لعلو نزن خمل دما هزباو جنبار نايقدن بزياو منقستي وي حجز هاقواف زي نملايو كم ذا قدامو الزبالو أخا أنت يالله حجز تساتفو فتسيمو آيكل أنن جابت تحساسبا نمسا ودب مال أن اتودادرلو وزي مسارحيو حساب كان مهاب نقوام نمسلاو
ውድብ ኣየድልየካን እዩ ሕጂ ሓሳብና ከም ውድብ ኮይና ኣብ ስልጣን ንምንታይ ዘይተወዳደርና ሚኒስትራትና ኣብኡ ዘይኮኑ ሃገርና ዘይመራሕና ጽልዋና ዘይመቃራሕና ሃገርና ዝብል ቅቡል ቦታ ካልእ ክትዕ እዩ ሓሳብካ ንምሃብ ነዚ ዝቕዋም ዝሲ ክኢላታት ከምዚ ንስኺ ሕጂ ነዚ ክትዕና ዘለኺ ክኢላታት እናቐለስዎ ሓሳብ ህዝቢ ክብሉ ዝነበሩ መድረኽ እዩ ናይ ቅዋም መስርሕ ኣብዚ ሓሳብካ ንምግላጽ ርእይቶኻ ንምግላጽ ዓዓል ዝዓክተካ ሰብ የለን ከም ውልቀ ሰብ ኣባላት ተጋድላ ሓርነት ኣብ ኤርትራ ኣትዮም ነይሮም እዮም መራሕቲ ተጋድላ ሓርነት ባል ኣሕመድያ ይትበሃሉ ዓበይቲ መራሕቲ ተጋድላ ሓርነት ኣብ ውሽጢ ኤርትራ ነይሮም ምስ ህዝቦም ይራኸቡ ምስ ህዝቦም ይነብሩ ነይሮም ኣብቲ ክልተ ይሳተፉ ነይሮም ስለዚ ሓሳቡ ንምግላጽ ዝተዓክተ ሰብ የለን ሓሳብካ ንኽትገልጽ ድማ ውድብ ኣየድልየካን እዩ ውድብ ዘድልየካ ንስልጣን ንኽትወዳደር እዩ ንኽትወዳደር ድማ ጊዜያዊ መንግስቲ ኣሎ ማለት ግን ጊዜያዊ መንግስቲ ከም ጊዜያዊ መንግስቲ ቆይሙሎ ናጽነት መሪሑ ኣትዩ ጊዜያዊ መንግስቲ ኮይኑሎ ማለት ግን ኣብቲ ምንዳፍ ናይ ተقوام ንኻልኦት ውድባት ነተን ኣብ ናይ ደረጃ መንግስቲ ዘይበጻ ውድባት ተሳትፎ ኸልአን ኣሎ ማለት እዩ ምናልባት ክውስኸል ንእሽተ ሓደ እዘን ውድባት ኣይተሳተፋን ኢልና ኢና ንዛረብ ዘለና መስለኒ ሕጂ እዘን ውድባት እዚአን ናይ ቃልሲ ውድባት እየን ነይረን ፖለቲካዊ ፓርቲ ወይ ናይ ፓርቲ ውድባት ፖለቲካዊ ስነ ሓሳብ ሒዘን ኣብ ሃገር ኣትየን ዝንቀሳቐሳ ይነበራ ሓደ እዚ ክንርድኦ ኣለና ካልኣይ እዘን ውድባት እዚአን በየናይ መለክዒ በየናይ ሕጊ እየን ቆይመን ኣብ ኤርትራ ክልተ ስለዚ ተሳትፎ ናብ ቅዋም ድሕር መሊስናዮ ምናልባት ኣብዚ ህዝባዊ ግንባር ጎሪሑ ክኸውን ይኽእል ተንኪሉ ክኸውን ይኽእል ናይ ህዝቢ ተሳትፎ እዩ ዘድልዮ ኢሉ ከም ህዝቢ ከዓ ኤርትራውያን እዘን ውድባት ንብለን ዘለና እቶም ኣብኡ ደለዉ ውሽጠን ደለዉ ኤርትራውያን ተሳትፎ ገሊኦም ኣረጋጊፆም እዮም ንኣብነት እንታይ ንውሰድ መሲልክ ረፈረንደም ንውሰድ ረፈረንደም ሲ ኩሉ ሰብ ከም ግለሰብ ከም ኤርትራዊ ተሳቲፉ ኣብዚኣ ዘይተሳተፉሉ እንድሕር ዘይተሳተፉ ኮይኖም ኣብ ነጻነት ኤርትራ ዘይኣምኑ ሰባት እዮም ክንብሎም ንኽእል ወይ ድማ በቲ ሓደ ወገን ከዓ ኣይግድሶምን እዩ ክትብሎም ትኽእል ስለዚ ምናልባት እዚኦም ከም ውድባት ኮይኖም ተመፂኦም ኻስ እንታይ ኢኻ ክትብሎም ንባዕሉ ሓደ ሕቶ እዩ ስለዚ ኤርትራዊኹም ኣይትብሎም ኢኻ ኤርትራውያን ኣይኮንኩም ክትብሎም ክሳ የብልካን ግን እቲ ዘይምስታፍ ንባዕሉ ካልኣይ ኣብ ናይ ቅዋም መስርሕ ክመጽእ ከሎ ናትና ተሳትፎ ከም ግለሰብ ከረጋግጽዎ ድኽእሉ ነገራት ከም ውድባት ከረጋግጽዎ ደልዮም ክኾኑ ይኽእሉ እዮም ስለዚ ብዙሕ ሕቶታት ኣሎ ክንደይ ኸደይ ተሳተፍና ንሕተት ክንደይ ሰብ ሕጂ እንታይ ኢና ንብል ዘለና ተሳትፎ ህዝቢ ነይርዎ ብብዙሕ መለክዒ ክንደይ ኸደይ ተሳተፍ ስለዚ መለክዒ እውን ነተን ውድባት ኢና ከምዚ ኢና ኢለን ቆይመን ደብላን ነበራ ብኸምኡ መለክዒ እውን ቻሌንጅ ክኽእላ ኣለዎን ይብላ ነው ናብዚኣ አንተ ኣነ ከዓ ንእሽተይ ሓሳብ ኣላትኒ ትፍቅዱ ለታንኩም በቲ ኣነ ሕጂ ስለ ዘይነበርኩ በቲ ዝሰምዖ እንዲኸይድ ርእቶታት ናይ ገሊኦም ሰባት ዝሰማዕክዎ ምሳ ናይ ሰገድ ቁርብ ወይ ትናፃፀር ወይ ከይዳ ተሓሳበይ ማለት እዩ እቲ ኣብ ቅዋም ምንዳፍ ዘይነበረ ምናልባሽ ከምኡ እውን ኣብቲ ናይ ሬፈረንዱም ኣይነበረን ኣብ ናይ ምስታፍ ማለት እዩ ኣብ ሃገር ኤርትራዊ ክንሱ ማለት እዩ ሕጂ ኣብቲ ሃገር ንኸይኣቱ ንኸይሳተፍ ምናልባሽ ነቲ ስርዓት ከም ለጂትመት ኣየመነሉን ክኸውን ይኽእል እዩ እቲ ሽዑ ዝነበረ እውን እቶም ሽዑ ዝነበሩ ወይ ከዓ ንቁጥርዎ እንድሕር ኣለኹም ኣብርሁልና ግን እቲ ዘይምስታፍ ኣብ ሃገርካ ኣብ ሬፈረንዱም ክትመርፅ ዘይምኽኣልካ ወይ ከዓ ኣይዲ ካርድ ክትሕዝ ዘይምኽኣልካ ወዘተ ድሕሪኡ ኣብቲ ናይ ቅዋም ምስታፍ ከዓኒ ይዓግተካ ማለት እዩ ሕጂ ፈትዮም እንዲኦም ምናልባት ናይ ውድብ ዝሓስቡ ሰባት ነይሮም ክኾኑ ይኽእሉ ካልኦት ግን ብካልእ ተርምስ ኤንድ ኮንዲሽንስ ንበሎ ድሓን ክኣቱ ደልዮም እሞኒ ብኣ ከዓ ዘይተፈቕደሎም እንድሕር ኮይኑ ስለዚ ከም ኤርትራውያን መንነቶም ከውፅኡ ይከኣሉን ናብ ሬፈረንዱም ክሳተፉ ይከኣሉን ከምኡ እውን ኣብ ንዑ ስዒቡ ኣብ ናይ ቅዋም ምንዳፍ ክሳተፉ ይከኣሉን ማለት እዩ ንሕና ክንሳተፍ ኣይከኣልናን ክብሉ ከለዉ ወላ ከም ውልቀ ሰብ ወይ ከዓኒ ከም
ወነንቲ ናይ ገለ ዓይነት ሓሳባት ክኾኑ ማለት እዩ ስለዚ ከም ውድባት ጥራይ ደይኮኑስ ከም ሰብ እውን ምስቲ ቀዲመ ዝጠቐስኮ ዝነበርኩ ምስቲ ናይ ሃገራዊ ዓርቂ ዘይምግባር ምስቲ ኩናት ሓዊ ንሓዊ ወዲ ሓወቦን ወደኮ ዝተቃተለሉ ሲ ምናልባሽ እሱ እውን እዚ ኣሉታዊ ፅልዋ ዝነበረ ናይቲ ኩነታት መንሽዑ ማለት እዩ ቁሩብ እንታይ ሽሙ ክህወይለየ ማለት እዩ ሜቢ 100% ኣብ ኢዶም እውን ኣይነበረን ክኸውን ዘይምስታፍ ምኽኣል ምናልባሽ ከም ውድብ ጥራይ ደይኮን ድብል ዘለኹ ከም ውልቀ ሰባት ከም ዝበልካዮ ዶክተር ተስፋ ጽቡቅ ገይሩ ኣረዲእና ጸኒሑ ውድባዊ ተሳትፎ ንስልጣን እምበር ወይ እቲ ብፓርቲ ዝቀውም ነገር ንስልጣን እምበር ተሳትፎ ንምንዳፍ ቅዋም ናይ ኩሉ ህዝቢ ተራእዩ ብውልቀ ሰብ ደረጃ ከይተረፈ ኢሉ እሞ ብውልቀ ሰብ ደረጃስ ኣብ ትሽዑ ግዜ ዝተኸልከሉ ሰባት ወይ ተኸልኪልና ሰባት ዝብሉ ሰባት ኣለዉ ዶ ካብቲ ናይ ቅዋም ምንዳፍ ተሳትፎ ወይ ካብ ርእይቶታቶም ካብ መሃብ ወይ ኣብ ደገ ዝነበሩ ወይ ምስቲ መሪሕነት ወይ ብውልቆም ተባኢሶም ወፅኦም ዝነበሩ እዚኣ ናይ ምናልባሽ ትሕት ርድኢት ብዛዕባ ስለዚ ካሕልፋ ምክንያቱ ናይ ታሪክ ኩንነት ከዓ ስለ ዝኾነ ስኒ ነይሮም ጀማ ይነበሩን ፅቡቅ ጌራ ክሳብ ዝፅንዖ ወይ ክሳብ ዝፈልጦ ኣነ ክሕግዛ ኦኬ ድሓን ብወገነ ያነ እዚ ምናልባት ክንደይ ዝኣክል ግዜ ኣለና ኣኽቢር ንስኺ ትውስኒ ብወገነ እዛ ጉዳይ እዚኣ ክንቀትላና የቐኒየለ ክንቀትላ ንኽእል ኢና ኣብነት እንዳሃብኩ ከምዛ ሻም ዝበላ ብጣዕሚ ብምቕሉልነት ኣነ ንእሽተይ ስለ ዝነበርኩ ሲ እዛ ጉዳይ እዚኣ እቲ ስኽፍታን እቲ ጓህን እግለፅ ሰምዑ ተተጋጋሚ ስለዚ ዝደዓገቶም ነገር ክህሉ ክእል ዝኸውን ምክንያቱ ኣብ እንድሕሪ ኣብ ሪፈረንደም ሪፈረንደም ንክትሳተፍ ኤርትራዊ ክትከውን ኣለካ ኤርትራዊ መንነት ክህልወካ ኣለዉ ኣብኡ ስለ ዘይተሳተፉ ሲ ብኡ ከዓ ኣብቲ ናይ ቅዋም ናይ ምስታፍ ዕድሎም እውን ተድሪቱ ክኸውን እዚኣ ሓሶት እያ ማለት ኣነ ሕጂ እንድሕሪ ሰብ እውን ሰባት ክሰምዕዎ ስለ ዝኽእሉ ግዜ ተስፋ እዚ ተጋጊኻ ኢሎም ክእርሙን ይኽእሉ እዮም ኣነ ግን ብዕድመይ ስለ ዝነበርክዎ ስለ ዝረኣኽዎ ብዓይነይ ካብ ቅዋም ዝተኸልከለ ኤርትራዊ ዜጋ የለን ካብ ሪፈረንደም ዝተኸልከለ ኤርትራዊ ዜጋ የለን እኳ ደኣ እቶም ጎራሓት መራሕቲ ተጋድላ ሓርነት ጌጋ ክለኣለይ ሰባት ይኣርሙኒ ብሰብ የሰሚዐ እያ እዛ ዕላል እዚኣ ይኣርሙኒ ዓብደላ እድሪስ ወታደራዊ ሓደ ካብቶም ዓበይቲ መራሕቲ ናይ ተጋድላ ሓርነት ኤርትራዊ ወታደራዊ መራሒ ዝነበረ ኣብ መጨረሻ ካብቶም ቀንዲ ተጋድላ ሓርነት ዝውርዋ ዝነበሩ ሰብ እዩ ዓብደላ እድሪስ ከምታ ዝሰማዕኳ ኣብ ሪፈረንደም ከይዱ ኣድሚፁ የሰሚዐኒ ገሪሑ ዋላ ኣብቲ ኩላ ደም ጥዕመካ ይርግፅ ብሓንሳ ራእይዎም መዚኦም ሓደ ወለዶ እዮም ኣብ ገድሊ ዝነበሩ ኩላቶም ጀጋኑ ኮይኖም ከኣትዉ ምክንያቱ ደሞም ዝኸፈሉላ ኣሕዋቶም ዝቐበሩላ ኣብ ብፆቶም ዝቐበሩላ ሂወቶም ዝሃቡላ ጉዳይ እዩ ኣንኢሳይና ወርቃዊ ወለዶ እዩ እዚ ወርቃዊ ወለዶ እዚ ካብቲ ቃልሲ ኣብ ገለ መስርሕ ሰዓርን ተሰዓርን ተፈጢሩ ኣብቲ ውጋድሕት ገጅ ገሊኣቶም እዚ ጉዳይ እዚ ድማ ኣብ ናይ 87 ህዝባዊ ግንባር ክዓርቕ ፈቲኑ ገሊኦም ኣትዮም ዝበሃሉ በዓል ዘምህረት ትገጅፍ ክፋሉ ግን ወፃኢ ኸይዱ ኣይኣተወን ስለዚ ተሰዓን ሓደ ናፅነት ትመከላ ዝስምዖም ስምዒት ባህርያዊ እዩ ሂወቶም ዝሃብሉስ ኣስመራ ከዓ ምስቲ ጅግና ሰራዊት ኮይኖም ኣትው የለውን ርዳእኒ መሪር ምዃኑ ሂወተይ ስንታዩ ትርጉሙ ክብሉ ጀጋኑ ኮይኖም ከኣቱ ክደልዩ ግን ከምቲ ኩሉ መሪር ነብሶም ከዓ ምስንታይ ከዛምዱ ክእሉ እታ ደኸ እታ ውላዳ ዝሃበትኒ ኤርትራ እሞ ወደይሲ ኣብ መንጎዞም ተጋደልቲ ኣትዩ ድኾን ይኸውን በዛ ከምዚኣ ግንዳዕ ተራእዩ ይበሃል ኣብዚ ከምዚ መሲኡ ኢላሲ ደም ዝጣዕማ ወድኺ ወዳ ዘይረኣየት ወላዲት ከንታይ ትበል ምስቶም ጀጋኑ ወዳ ክመፃ ኢላ ትፅበ ዝነበረት ኤርትራዊት ኣደይ ኤርትራዊ ቦ ኤርትራዊ ሓው ዝሰኣነ ካብኦም ንላዕሊ ኣይከብዶን እዩ ነቲ ተጋድላ ሓርነት እርግፅ መሪር እዩ ሂወትካ ዝሃብካ ንኸይተኣቱ ክትዕገት ከለኻ ሃገርካ ነፃ ወፂኣ ክትበሃል ግን ካብታ ኣደ እታ ውላዳ ዝሃበት ብዕፅፍን ድርብን ዝሃበት እሞ ክስተሰዊ እዩ ኣይኣተወን ዝበልዋ ምስ ኣብቲ መስርዕ ጀጋኑ ኣብ ኣስመራ ኣብ ዓርቢ እዚ ግንቦት 24 ዘይረኣያት እሞ ሕርር ዝበለት ተፈራረቐ ብሓደ ወገን ተዓወት ሪኣቶ ኢልል ትብላላ ከም ህዝባ በቲ ሓደ ወገን ከዓ ወዳት ትሕቲ ምድሪ ተቐቢሩሉ ኣያቱ የለን ካብኣ ኣይመሮምን እዩ ስለዚ ካብኡ ንላዕሊ እሞ ከዓ ነዊሕ ዓመታት 27 ዓመት ስለተዛረብናሉ እዚ ጉዳይ እዚ መዕለቢ ግዳን ሃቦ ከምቲ ኩሉ መሪር ጉዳይ ናይ ኤርትራ ንቀበሎ እወ ገለ ጀጋኑና
أبتقال الحرنا نخصاته في عدل أي توهبومني وكم ودب كوينهم جانا كوينهم من خاطو عدل أي توهبومني كل عقمتاتهم من خيلتاتهم نيرترا خبر كتلا أي توهبومن جن بو انسم مجمرتا خابتهم استغللو مجمرتا دا أمبر مودعتا يكونن اتناي مقلال اتناي مقناي منفاق نقر بب قرب نخالقوت نخلنا الرخاخي بالناس وحدا السبات راح زقبت وعد يا خوينا هالنازلة سلازي بو انسم مجمرتا مقلال دا أمبر مودعتا يكونن مو نقبلو نتوغهت تتقيمكا نزقوام ህዝባውነቱ ምንጻግ አይቅቡልኒዩ እዚ ቅዋም እዚ ኩሉ ኤርትራዊ ሳተፎ ዕድል ተዋሂብዎ ዝበዝሕ ኤርትራዊ ቆለ ቁጽሪ ክህብ መደለኹ ቶም ጽሑፉን ድሕሪ ሕጂ ካልኦት ኣብቲ ኮሚሽን ዝነበሩ ሰባት ክንደይ ዓድታት ማዓስከራት ሱዳን ከይዶም ትኽትዕ ከም ተገብረ ተሳትፎ ከም ተገብረ ዓበይቲ መራሕቲ ተጋላሕርነት ንኢሳያስ ኣብ መገዲ ተዝረኽቦስ ክሓርድዎ ዝደናዱ ዓብደላ እድሪሲ كيدوم أدميسهم يوم أيدي كارد تواهيبهم يوم أيدي كارد أبدخون يهون جزء أنا إرتراوية أيدي كارد هاوني إلو زتخل كلسب يلن ولا ريفرند أي ساتف أيدي كارد خفوتيو صح حجي زخون يهون أيدي كارد هاوني إرتراوية بزنا بدنا عدي مسكر أمس تباهيلو أيدي كارد يوهابو يسب حجي بخمزي كاب حابون مهاب أبزو قدايز نمستاف زتعاقته سب يلن كلا أي تحنت نطبخ بحفتي أبزيا نسجد حتى تكيو حتى أقدر أسلو زخون درخو بوايا أنت كيوس بايتون تايو تقواماو بايتون هاغراو بايتون تاي فلليو ابا حجي سجد ملي شوي ግን ምን ተخنت صرايله እዚ يقلو ملي شوي ወይ ህዝባው ግንባር መስመጽ ናይ መጀመሪያ ህዝባው ግንባር ጥራይ ዝተመስረተ መንግስት ይገሩ ቶም አባላት ማዕከላዊ ሽማግሌ ናይ ህዝባው ግንባር ሓጋጋ አካል ናይ ግዚያዊ መንግስት ኤርትራ ኮይኖም ድሕሪ ሪፈረንደም በሉ ናይ ህዝብን ወስኽ ኢሎም ከዓ 75 ካብ ህዝብ ወሲኾም 150 ኮይኖም እዚ ሕጂት ፖለቲካዊ ሓጋጋ ነተقوام ዘጽደቀዩ ግን ተقوامዊ ባይቶ ዝተባሃለ قوامዊ ባይቶ ክንብል ከላ ንሓንቲ ግዜ ጥራይ ዝቆመይ ንሓንቲ ስራሕ ከዓ ነጥራይ እዚ قوامዊ ባይቶ ካብ ሙሉእ ህዝቢ ኤርትራ ዝተዋጽአ ወኪል ውክልና እዩ ካብ ወፃእን ካብ ውሽጥን ካብ ማዕስከር ስደተኛታትን ሃገርን ኩሉ ዝተሳተፎ ኣብ መጨረሻ በሉ ንስኹም ከም ወኪላት ህዝቢ ተባሂሎም መጽኦም እንታይ ትሪእዎ ዝቅዋም ዝተባሂሉ እዮም ኣዝዲቆሞ ናይ ህዝባዊ ግንባር ወይ ካቲ ናይ መንግስቲ ኤርትራ 150 ናይ ኮንና ኣዝዲቆሞ ዝለዓለ ስልጣን ወኪል ህዝቢ እሞ ነዛ ቅዋም ጥራሕ ዝቆመ ኣካል ናይ ቅዋማዊ ባይቶ ድሕሪ ኣፋሒሉ ስርሑ ወዲኡ ንሱ እዩ ኣዝዲቅዎ ስለዚስ ኣብ ትሕዝትኡ ኣቲና ናይ ከነመሓይሽ ንኽእል በቲ ዲሞክራሲያዊ መስርሕ ድሕሪ ሕጂ ድምረጽ ፓርላማና ኣይናይ ከመሓይሽ ይኽእል ኢልና أو أنت نأتو مجمريا نزتو نظام البروعيلنا تحسوا فتشنا دحري إشعو بديمقراطية ومجدي كم يجرنا تحسوا إنه ما حيشوا أب تحسوا أنت نخيد تزحشن وسيهاون كتعمل خون لنا نيرو سلز نظام حواتينا زي آياتاتي أبوتاتينا يتقال حرنة أبالات بدحري أمستول دجديف ولدو سلزل تقادلاي مخان كادما زي مسواتين خد كفل مدلاو كذا أيدر إمبر فلو مسألة وهو بكانيو ترى سبي خان نسأخو صاحبي تساتي فلو أصدقائي نسخان تتساتفو أبتمري حنت أبتم إلى أنت تنابرون أزيما مع رجلنا جن سلابسس فرس دحر ناس نستول ده حزب لنا من إسيو أتي ولو دقلي أزيو حديو بقصري سلز نزل حزب قد حجي تختعسي إذا قوام زي حجز نزل حجي دلو حزبس كتقولوا تخيل ديا كتنابرنا تخيل ديا أبزبل أو أنت نقلب تجاهن تمحسيتن أبوتو أخلو تخناي أبوتو أخلو تنايم ستاف مسلم أبوتو أخلو أبزي أقدر تنسجر وده حاجة أبزي يقولني لنا دكتور تسفاء إذاعة إرن الدولية صوت أريتري مستقل راديو إيرنا ناصا دمص إرتراويان زخبركم تخاتلتي مدام منسيات مس أبالات من قصاص نتغبار قوام اب إيرترا زغبرنايو قال مدق قداماي كفالو كم استخداتلكم وينيرو ابز مص سمون زقصل كفالو حزنا لكم كساب نقرب مسترفو مدبات راديو إيرنا نحدقكم سلام قنا مدام منسيات اب راديو إيرنا